በብጊዜው ኣብ ዝተፈላልየ ከባቢታት ሃገርና ዝተዋደዱ ትካላት ማሕበራዊ ኣገልግሎት ህዝቢ በቀረባ ተጠቃሚ ክኸውን በቀንዲ ድማ ጸገማት ህዝቢ ንምቅላል እዩ ከም ውጽኢቱ ኣመምሕያሽ መንባብሮ ዜጋታት ዓብይ ኣስተዋጽኦ ይገብራሎ ንነበርቲ ሮብሪያን ፋጥማ ዓረን ንኡዘባፈሮ ዝተዋደደ ፕሮጀክት ጹሪ ማይ ድማ ኣካል ናይዚዩ ብዛዕባ እዚ ወኪል ኤሪና ዞባ ሰሜናዊ ቀይሕ ባሕሪ ጀማል ሚዕተልከ ዘዳለወ ጸብጻብ ኣሎ ኣርሴ ማስመሮም ኣብ ዓዲታት ሮብሮብያን ፋጡማ ዓረን ዘባፈሮ ብዝተዋረደ ፕሮጀክት ጽሬቱ ዝተሐለወ ማይ ክሰትዩ ከም ዝበቕዑ ነበርቲ ገሊጾም ንሳቶም ንኤሪና ኣብ ዝሃብዎ ሓበሬታ ኣቐዲሙ ሰብን ጥሪትን ጽሬቱ ካብ ዘይተሐለወ ምንጪ ብሓደ ይሰትዩ ምንባሮም እዚ ድማ ኣብ ጥዕናኦም ብሓፈሻ ጥዕና ህጻናት ድማ ብፍላይ ኣሉታዊ ጽልዋ ከም ዝነበሮ ብምዝካር መንግስቲ ኣብ ከባቢኦም ኣዋሪድዎ ዘሎ ብጸሓይ ውጽዓት ዝሰርሕ ቀረብ ማይ ንዝነበሮም ጸገም ከም ዘቃለሎ ሓቢሮም አቶ ሙሳ ዑስማንን አቶ አደም አህመድን ኣብዛሃበው ርእይቶ ኣብ ማእከል ዓዶም ዝተዋረደ ፕሮጀክት ጹሩይ ማይ ዝነበሮም ሽግር ዝተማይ ኣብ ርእሲ ምፍትሑ ከጋጥም ንዝጸንሐ ማይ ወለድ ሕማማት እውን ኣብ ምውጋድ ልዑል ኣስተዋጽኦ ከም ዝህልዎ ጽኑዕ እምነቶም ገሊጾም ኣብ ማሕዳር ምምሕዳር ከባቢ ሮብሮብያ አቶ መሐመድ ዑመር አማን በወገኑ አቀዲሞ ኣብ ሮብሮብያ ተዋሪዱ ዝነበረ ቀረብ ማይ በመብልሻው ሰብን ጥሪትን ልዕሊ 2 ዓመት በሓደ ካብ ሩባታት ቢዓን ኣዶዳዕን ጥሪቱ ዘይተሐለው ማይ ክሰትዩ ምጽንሖም ጠቂሱ እቲ ብጸሓይ ውጽዓት ዝሰርሕ ባስካን 2 መዕደሊ ነቁጣታትን ዘጠቃለለ ፕሮጀክት ማይ እፎይታ ከም ዝፈጠረሎም ኣብሪሁም አካይድ ስራሕ ምምሕዳር ከባቢ ሩባ ሓዳስ አቶ ዑመር ኢብራሂም ድማ ኣብ ከባቢታት ፋጥማ ዓረን ወይዓን ሓንቲ ባስካን 2 መዕደሊ ነቁጣታትን ብምውዳደን ህዝቢ ጽሬቱ ዝተሐለው ማይ ክሰቲ ከም ዝበቕዐ ድሕር ምሕባር ህዝቢ ተከባቢ ነቲ ፕሮጀክት ብኽንክን ክሕዞ ተላቢዩ